እዝመጽ ወለዶ መጽዩሎ ተንሱ በአጀብ ይቀበሎ ሃይ በትዝርድኦ ዝፈልጦ መርሐባ ብልሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ يمهار يزنعيو ينببو تبهلي تاريخ عدبو عدرخا نبلو نلابو عدرخا احلفكا غيتهبو نحلاف مقدي نودبو بروخ سنبات اقبار لكم كبرات تخطاتلتي مستيات بيتنا كمي تقنيو نلوم سنبات فليز بلات حشتو زلو مدابينا قريبنا زلنا كساب مفتس امتا مسانا خمت حبرو امنتنا ايو اقراب مداب كوينة مسا خمزت انح زكارياس كبر ابي عيت فلايوني منقد أير لوفتانزا كاب معرفو نفرتي فرانكفورت جرمن ناب حبرات منقستات أمريكا قدسا نمبرار نسماي قدسا مسقنعت كم قياشاي متن اتفلما أبي أمرو خازق الجلكا بسلام نايم اتاوكا نقر كخونن كلو منال باتون باتوم نازي تكنولوجيز مهزو أكالات كت دنق تخيليخا بزخونة اتانا فاريت نا أتلانتيكاوي وكيانوس أبي شمون تسعاتات قريتسا ناب كتما واشنطن دي سي كتعلبن كلا درو تشعات تسعاتات أب نفاريت يحليف ناس لازن نبرنا أكالاتنا تأساسيرو نبره إتا ختما كتر مقاتن تغط أيارن حيزا سلاز تقبلت الناون أبي قدام نقرب دقايقون دو كنبل أي كألنان زا أتخايا مكينا التحزم هوتيلاتن التبتحهم من برقزاوتن كلهم مزحال أيار زتاقت ممسل زخونوغن تألسي خاتبل أبا أكبابي زمتو عنوات كتحسبون كاللخاقن زسن بدي نيشتي نقر قزيكا زووها بكا معشاقي ناي بلاستيكن ورقاقتن استقانني إزوون كابتم نبكلا زقاددو بأتاتات حدي ناي أميريكا سب لعو الأكلاو ميزانا لوا بميئتاويد كندي كم زخوني أبزخن تقصوكوان تزيكا ألنا لعلمتن زقازوفو هزبي زنبروا حقر كم زخونتقن إتو مسبالك إخات قمت واشنطن دي سي عد أميريكاوين كان مخان حليفة عد إيتوبياوين ونيا أبزا ختمان كبابيان كاب مئتي شحن العلي إيتوبياوين كم زنبري قمت بز مسارتكا أب واشنطن دحرق قوانقواتات إنجليزين إسبانيان قوانقوام حرينيا أفلت أرخيبو أب قلقل بوتاتات نحابريتا بمحرينيا زي تصحفو حرقات أب قودناتات وي أب التوبوسات كتنبب تخيل ኢትዮጵያውያንን ኤርትራውያንን ዘውንንዎም ተካላት ንግዲ ማለያ ይብሎምን እቶም ተካላት ዝበዝሑ አበ ቤት መግብታት ለይታውት ለይታት ናአሽቱዕ ዳጋታት ዘአመሰሉ ኾይኖም ዕቢ ዝበሉ ካልኦት ተካላት ከፊቶም ብውልቆም ዝንቀሳቀሱውን ኣለው ኣብ ሓደ ሓደ ከባቢታት ዋሽንግተን ዲሲ አበ ኢትዮጵያ ከም ዘለኻ ክሳብ ዝስምዓካ እቲ ዕዳጋታት ንሓድ ሕዱ ተላጊቡ አበ ሓደ ከባቢ ተደርዲሩ ዝተቐመጠ ኾይኑ ትርእዮ ኣብቲ ከባቢ ዘለዉ ህንፃታት እውን ብኢትዮጵያውያንን ኤርትራውያንን ዝተባሕተ እዩ ዋሽንግተን ዲሲ ካብ 1801 ዓመተ ምህረት ጀሚራ ናይ ሕብራት መንግስታት ኣሜሪካ ርእሰ ከተማ እያ ኣብ ውሽጢ እዛ ከተማ ኣስታት 7,000 ህዝቢ ዝነብር ኮይኑ ምስታ ከተማ ለጊበን ምስ ዘለዋ ከተማታት ደሚርካ ከዓ ብሰፊሑ ልዕሊ 6 ሚልዮን ህዝቢ ኣሎ ንባልቲሞር እንተሓዊዝካያ ከዓ እቲ ሰፊሕ ከባቢ ዋሽንግተን ዲሲ ኣስታት 10 ሚልዮን ህዝቢ ዝሓቆፈ እዩ ዋሽንግተን ዲሲ ብቐንዳ ንእሽተይ ከተማ እያ ስማ ግን ኣዝዩ ገዚፍ እዩ ናይዚ ምኽንያት ከዓ ባይቶ ኣሜሪካ ካልኦት ኣገደስቲ ቤት ፅሕፈታት መንግስትን ኤምባሲታት ዓለምን ዝርከብዋ ከተማ ብምዃናን ብቐንዱ እውን ቤተ መንግስቲ ኣሜሪካ ዝተደኮነላ ከተማን ስለ ዝኾነት እያ ብዘይካዚ ከም ዓለማዊ ባንክ ዝኣመሰሉ ኣዝዮም ዓበይቲ ትካላት እውን ማእከላይ ቤት ፅሕፈቶም ኣብዛ ከተማ እዮም ኣቐሚጦሞ ዘለዉ ስለዚ ዋሽንግተን ዲሲ ብግዝኣታት ቨርጂንያን ሜሪላንድን ተኸቢባ ዝዓመረት ናይ ፖለቲካ ከተማ እያ ማለት እዩ መንበርን ቦታ ስራሕን ፕረዚደንት ኣሜሪካ ኣብ ዋይት ሃውስ ኮይኑ ኣብ ዋሽንግተን እዩ ኣብዚ ቀረባ እዋን ብደገፍቲ ትራምፕ ሓደጋ ዝበፅሖ ናይ ኣሜሪካ ናይ ባይቶ ወይ ህንፃ ተወከልቲ ህዝቢ ካፒቶል እውን ኣብዛ ከተማ እዩ ዝርከብ ኣብ ዋሽንግተን ደው ኢላ ዘላ ርእሲ ኩሎም ህንፃታት እታ ከተማ ዝበረኸት ሓወልቲ 169 ሜትሮ ብራኸ ዘለዋ ኮይና ንኽብሪ ቀዳማይ መራሒ ሕብራት መንግስታት ኣሜሪካ ጆርጅ ዋሽንግተን ዝተሰርሐት እያ ኣብ ጎደናታት ዋሽንግተን ብፍላይ ኣብ ከባቢ ቤተ መንግስትን ህንፃ ተወከልቲ ህዝብን
ወትርኡ ሰላማዊ ሰልፍታት ዝካየድ ኣብ ከተማ ዋሽንግተን ዝስራሕ ፖለቲካ ኣብ ዓለምና ዓብ ፅልዋ ከም ዝሕድር ስለ ዝእመን ከዓ ናይ ዓለም ፀገማት ኣብዚ በብእዋኑ ይለዓሉ። ኣብ ከተማ ዋሽንግተን ካናቢስ ዝተባህለ ዕጸ-ፋርስ ከምኡውን ማሪዋና ምትካኽ ፍቑድ ስለ ዝኾነ ኣብ ጎደናታት ዘይተለምደ ጨና ዕጸ-ፋርስ ሃንገፍ እናበለካ ምዝዋር ልሙድ እዩ። ዲሲ በቲ ናይ ኣሜሪካ ርእሰ ከተማ በቲ ሓደ ከዓ ናይ ኢትዮጵያውያን ኣብ ኣሜሪካ ዘይወቅዓዊት ዋና ከተማ ኮይና ትቕፅል ዘላ ከተማ። እዛ ከተማ ንእሽተይ ብምዃና ኣብ ሒደት መዓልትታት ኩሉ ነገራት በፂሕካ ክትውድኦ ትኽእል ኢኻ። ነቲ ኣብ ውሽጣ ዘሎ ታሪክ ግን ብዋዛ ኣብ ውሱን እዋን ክትውድኦ ኣይትኽእልን። ዋሽንግተን ንስቓይ ጸለምቲ ኣሜሪካውያን ዝገልጽ ኣብ እዋን ናዚ ጀርመን ኣይሁዳውያን ዘሕለፍዎ መከራ ዝዓቀበን ካልእን ትሕዝቶ ዘለዎም ዓበይትን ብዙሓትን ቤተ መዘክራት ኣለውዋ። ኣብዛ ከተማ ኣብ ዝፀናሕናሉ እዋን ወቕቱ ሓጋይ ስለ ዝነበረ ኣብ ድላይካ እዋን እናወፃኻ ክትዛወር ዘኽእል ጽቡቕ ኣጋጣሚ እዩ ነይሩ። ዋሽንግተን ትኹን ኣሜሪካ ብሓፈሻ ግን ከም ከተማታትን ሃገራትን ኣውሮጳ ኣዝየን ውሑሳት ኣይኮናን። መሸጣ ብረት ንኹሉ ፍቑድ ስለ ዝኾነ ብብረት ዝካየዱ ዓመፃትን ቅትለታትን ኣብ ኣሸቓሊ ኩነታት እዮም በፂሖም ዘለዉ። ኣብ ጉዕዞ እንከለና ካብ ዘጋጠመና ንኣብነት ዕለት 19/2022 ምሸት ከባቢ ሰዓት 7 ይኸውን ንድራር ናብ ማእከል ከተማ ወፂና ነርና። ኣብ ጎደና 14 ንመኪና ምዕሸጊ ዝኸውን ቦታ እናደለና ከዓ ድምፂ ጠያይት ሰምዕና። ፈለማ ናይ ቆልዑ መፃወቲ ወይ ፓርላንችና ይመሲሉና ነይሩ። ድሓር ግን ክልተ ኣብ እጋረን ብጥይት ተሃሪመን ዝቆሰላ ደቂ ኣንስትዮን ብብዝሒ ናባና ገጾም ዝሃድሙ መንእሰያትን ተዓዘብና። ብቕፅበት ሄሊኮፕተር ናይ ፖሊስ መኪናን ህፁፅ ረድኤት ዝህባ መካየንን ምስ ከበባና ግን ሓደ ዓብ ነገር ተፈፂሙ ክኸውን ኣለዎ ብምባል ንሕና እውን ካብቲ ቦታ ርሓቕና። ድሕሪ ገለ ደቓይቕ ከዓ ብመንገዲ ቴሌቭዥን ሲኤንኤን ኣብቲ ዝነበርናዮ ጎደና ሓደ ወዲ 15 ዓመት ከም ዝተቐትለን ሓደ ፖሊስ ዝርከቦም ካልኦት ክልተ ሰባት ከም ዝቆሰሉን ብዜና ሰማዕና። Initially, as people were scattering, some injuring their legs and ankles. And then the actual shooting happened. Several firearms discovered, illegal firearms discovered on the scene, including a handgun on one of the two civilian adults. America ዓዲ ትምህርቲ ፖለቲካ ስራሕን ቁጠባን ብዙሕ ባህ ዝብሉ ነገራት እውን ዝርከብዋ ሃገር እያ። ኣብ ዛዕባ ብረት ግን ኣዝያ ኣስጋኢት ውሕስነት ዘይትህብ ሃገር እያ። ይኹን እምበር መስመሩ ሒዙ ንዝኸይድ ሰብ ክልወጠላ ሰብ ክኾነላ እውን ኣፍ ደገ ትኸፍት ናይ ለውጢ ሃገር እያ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ኮፎቲ ልሳነይ መን ዝኣፅወኒ ኣይሰገድን ኣነ ኣብጣዖት ምላኺ ክጣውኺ ግና መሰለይ ፍትሒ